ደጋጊምኪ ድመቒ ከም ሓቂ። ፍቕሪ እንታይ እዩ ኢልኩም እንተትሓቱኒ፣ ቅድሚ ሒደት ዓመታት ዝህቦ ዝነበርኩ መልሲ ምስ ናይ ሕጂ መልሰይ ኣዝዩ ዝተፈላለየ ምኾነ ነይሩ። ቅድሚ ገለ ዓመታት ንዓይ ፍቕሪ ማለት ከም ሓደ ብብልሓት፣ ብሜላን ብስትራተጂን እትጻወቶ ጸወታ ጥራይ እዩ ነይሩ። ንጽባቐይን ንብልሓተይን ተጠቂመ ንልቢ ዝኾነ ወዲ ክሰልብ ክቆጻጸርን ግዜ ኣይወስደለይን። ንሓደ ወዲ ከም ዝተቖጻጸርክዎ ምስ ኣረጋገጽኩ ኸኣ፣ ምስኡ ዘለኒ ርክብ ኣብ ዝማእመአኒ ብዘይ ገለ ምኽንያት ከቋርጾ ጸገም ኣይነበረንን። በዚ ከም ምዝንጋዕ ዝተሓስበ ተግባረይ ድማ ኣዝየ ሕጉስትን ዕግብትን ነበርኩ። ሰባት ፍቕሪ ዕዉር እዩ ክብሉ ይሰምዕ፣ ግን ንዓይ ፍቕሪ ዕዉር ኣይነበረን። የግዳስ ኣነ ነቶም ዘፍቅሩኒ ሰባት ዕዉራት ክኾኑ እገብሮም ነይረ። ስመይ ሜሮን ይበሃል። ሕጂ ኣብ መወዳእታ ዕስራታት ዕድመይ ዝርከብ ኮይነ፣ ኣብ ሓንቲ ኣዝያ ዓባይን ዘመናዊት ከተማን እየ ዝነብር። እዚ ሕጂ ዝነግረኩም ዛንታይ ኣብ ንእስነተይ ብመልክዐይ ብብልሓተይ ተኣማሚነ ብትዕቢት ዝፍጽሞ ዝነበርኩ፣ ኣብ መወዳእታ ግን ኣብ ጸገም ዝወደቕኩሉ ዝሓፈርኩሉ ናይ ህይወተይ ዛንታ እዩ። ሰላም ዝኸበርኩም ተኸታተልቲ ስቶሪ ፕሮዳክሽን፣ እንቋዕ ደሓን መጻኹም ናብ ቻነል። ፕሊስ ኣብዚ ቻነል ሓደሽቲ ተኾንኩም ሳብስክራይብ ግበሩ፣ ነዚ ቪድዮ ኸኣ ላይክ ሃብዎ። ኣብ ኮመንት ከኣኒ ኣበይ ሃገር ኮይንኩም ነዛ ዛንታ ትከታተልዋ ኣለኹም ኣብ ቦታ ኮመንት ግደፉልና። ብዝተረፈ ግን ናብ ትሕዝቶና ክነብለኩም። ንኽልተ ዓመታት ዝኣክል ምስ ክልተ ብባህሪ ብደረጃን ናብራን ኣዝዮም ዝተፈላለዩ ኣወዳት ብፍቕሪ ዘዊረ ነይረ። እቶም ክልተ ኣወዳት ሕድሕዶም ክፋለጡ ስለ ዘይደልዮም ኣብ ሓደ ጫፍ ኣብ ካልእ ጫፍ የቐምጦም ነበርኩ። ክልቲኦም ነናይ ባዕሎም ጽቡቕ ነገር ስለ ዝነበሮም ኣብ ህይወተይ የድልዩኒ ስለ ዝነበሩ ንሓዲኦም ሓዲገ ንሓዲኦም ክመርጽ ፈጺመ ኣይደለኹን ነይረ። እቲ ዘገርም ከኣ ክልቲኦም ደቂ ሓትኖታት ምዃኖም ዘይፈልጥ ምንባረይ እዩ። እወ፣ ካብ ክልተ ኣሕዋት ዝተወለዱ ሓደ ደም ዘለዎም ኣወዳት ብሓንሳብ የዝሮም ነይረ። ኣስማቶም ሰሎሙንን ዳዊትን ይበሃሉ። ምስ ሰሎሙን ሌላና ዝጀመረ ኣብ ግዜ ክረምታዊ ወቕቲ እዩ። ኣብ ሓደ ብዙሕ ሰብ ዘይብሉ ህዱእ ካፈ ሓንቲ መጽሓፍ እናንበብኩ ሻሂ እናሰተኹ፣ ንሱ ኣብ ቅድመይ ርሕቕ ብምባል ኮፍ ኢሉ ነይሩ። ፍርያት ኣዒንቱ ደጋጊሙ ናባይ ክልእኸን ምስ ኣዒንተይ ብዙሕ ግዜ ይራኸባ ነይረን። ክንጠማመት ምስ ቀጸልና ሰሎሙን ናብ ጥቓይ ምስ መጸ፣ ከምቶም ካልኦት ኣወዳት ጽብቕቲ ኢኺ ወይ ቁጽሪ ቴሌፎንኪ ሃብኒ ኣይበለንን። ብኣንጻሩ ኣብ ቅድመይ ኮፍ ኢሉ ብህዱእን ሰሓብን ድምጺ ብዛዕባ እታ ዘንብባ ዝነበርኩ መጽሓፍ ክዛረብ ጀመረ። ይቕረታ፣ እዛ ኣብ ኢድኪ ዘላ መጽሓፍ ቅድሚ ሕጂ ኣንቢበያ ነይረ። እቲ ደራሲ ብዛዕባ ትርጉም ህይወት ዘለዎ ኣረኣእያ መሳጥን ፍሉይን እዩ። ንዓይ እዛ መጽሓፍ ኣብ ህይወት ዘለኒ ርድኢት ክቕይር ገይራትኒ እያ። ንስኺ እውን ክትውድእያ ከለኺ ብዙሕ ክትቅይረኪ እያ ኢለ እሓስብ፣ በለኒ ፍሽኽ ኢሉ ብትሕትና። ካብታ መዓልቲ እቲኣ ጀሚሩ ቆጸራ ከም ዝሓዝና ብኣጋጣሚ ኣብቲ ካፈ ክንራኸብ ከለና ከነዕልል ጀመርና። ሰሎሙን ናይ ሃይስኩል መምህር ኮይኑ ለዋህ፣ ትኩር፣ ኣዝዩ ሓላይ፣ መጻሕፍቲ ምንባብ ዝፈቱ፣ ብባህሪኡ መንፈሳውን ብዛዕባ መጻኢ ኣርሒቑ ዝሓስብን መንእሰይ እዩ ነይሩ። ምስኡ ክኸውን ከለኹ ኣነ እውን እታ ዝበለጸት ሰብ ከም ዝኾንኩ ኮይኑ ዝስምዐኒ ነይሩ። ቀስ ብቐስ ካብ ሃንደበት ምርኻብ ብቆጸራ ምርኻብ ምስ ተሰጋገርና ድማ ህይወተይ ምስኡ ክትተኣሳሰር ጀመረት። ምስኡ ክራኸብ ከለኹ ቃላተይ ይመርጽ፣ ክዳነይ ኣተዓራርየ፣ ከም ሓንቲ ቁም ነገር ዘለዋ ንመጻኢ ትሓስብን ንፉዕ ሰብኣይ ትደልን ለባም ጓል ኮይነ እቐርቦ ነይረ። ምስ ሰሎሙን ካብ ንላለ ድሕሪ ኣዋርሓት ሓደ ኣጋ ምሸት ኣብ ቤተ ክርስቲያን ኮፍ ኢልና ከለና ኢደይ ሒዙ ኣዒንተይ እናጠመተ፣ ሜሪ፣ ኣብ ህይወተይ ብዙሓት ሰባት ኣለዉ፣ ግን ከምዚ ምሳኺ ክኸውን ከለኹ ዝስምዐኒ ዓይነት ሰላም ካብ ሓዲኦም ረኺበዮ ኣይፈልጥን። ፍቓድኪ እንተ ደኣ ኮይኑ ንስኺ ናይ መጻኢ በዓልቲ ቤተይ፣ ኣደ ደቀይን ብርሃን ገዛይን ክትኮኒ እየ ዝምነ። ኩሉ ህይወተይን ሃብተይን ምስጢረይን ንዓኺ ክህብ ድሉው እየ በለኒ። ሰሎሙን ካብ ልቡ ከም ዘፍቅረኒ የርእየኒ ስለ ዝነበረ ሕቶ ፍቕሩ ተቐበልክዎ። ኩሉ ምስጢሩ ንዓይ ይነግረኒ። ብዙሕ ነገራት የማኽረኒ። ደመወዙን ኣታዊታቱን ከይተረፈ ንመጻኢ ሓዳርና ነዋህልሎ እናበለ ኣብ ኢደይ ይህበኒ ነበረ። ንሱ ከም ሓንቲ ቅድስትን ንጽህትን ጓል እዩ ዝርእየኒ ነይሩ። ግና እቲ ጸገም ምስኡ ዘለኒ ርክብ ካብ ጾታዊ ርክብ ዝተሓረመ፣ ኣብ ምስዕዓም ዝተደረተ፣ ኣብ ምርድዳእን ኣብ ጥቡቕ መንፈሳዊ ህይወትን ዝተመርኮሰ ጥራይ ነበረ። እዚ ኩሉ ጽቡቕ እናሃለዎ ግን ሓደ ነገር ከም ዝጎደለኒ ክስምዐኒ ጀመረ። ማለት እቲ ናይ ሰሎሙን ህዱእን መንፈሳውን ህይወት ሓደ ሓደ ግዜ የሰልችወኒ ነበረ። ኣነ ዳንኬራ፣ ዕብዳንን ውጽእ ዝበለ ነገራት ምፍጻምን ኣዝየ ዝፈቱ ጓል ስለ ዝነበርኩ፣ ምስኡ ኮይነ ነቲ ካልእ ዝያዳ ዝስሕበኒ ነገር እሓስብን እህንጦየን ነበርኩ። ሰሎሙን ኣፍቂረ፣ ስምዒተይ ንምቁጽጻር እናፈተንኩ ኣብ ዝተረጋጋእኩሉ፣ ድሕሪ ሓሙሽተ ወርሒ ምስ ዳዊት ተላለኹ። ንዳዊት ዝረኸብክዎ ኣብ ናይ መሓዛይ ናይ ዕለተ ልደታ ፓርቲ እዩ ነይሩ። እቲ ጽምብል ኣብ መረባ ኮይኑ ብሙዚቃ፣ መስተ ብዝሰትዩ ሰባት ዝተመልአ ነበረ። ዳዊት ናብቲ ቦታ ርእሰ ተኣማንነት ብዝተመልአ ኣሳጉማ እንክኣቱ፣ ኩሉ ሰብ ናብኡ ክጥምት ጀመረ። መፍትሕ ናይ መኪና ኣብ ኣጻብዑ ተንጠልጢሉ፣ ምስ ዝተኸደኖ ክዳን ክረአ ከሎ፣ ኣዝዩ ዘመናዊ፣ ኣዝዩ ማራኽን ሃብታምን እመስል። ካባይ ርሕቕ ኢሉ ንበይኑ ኮፍ ምስ በለ፣ ኣዒንተይ ምስ ኣዒንቱ ክጋጨዋ ጀመራ። ኣረኣእያኡ ትዕቢት ዝተሓወሶ ግን ልቢ ዝማርኽ ነበረ። ከይደንጉየ ድማ ብዘይ ወላ ሓንቲ ፍርሒ ናባይ ገጹ ምስ መጸ፣ ዝበዝሑ ኣወዳት ምስ ጽብቕቲ ጓል ክዘራረቡ ይፈርሑ እዮም። ስለዚ እውን እዩ ንስኺ ንበይንኺ ኮፍ ኢልኪ ዘለኺ፣ በለኒ። ሙዚቃ ስለ ዝነበረ ናብ እዝነይ ጽግዕ ኢሉ። በዚ ቃላት እዚ ክንደይ ኣዋልድ ቀሺሽካ ትፈልጥ? ኢለ ብሓውሲ ላግጺ መለስኩሉ። ንሱ ከይተሰከፈ ኩርዕ ኢሉ፣ ኣይሕስወክን፣ ክሳብ ሎሚ ብዙሓት፣ ካብ ሎሚ ንደሓር ግን ምናልባት ንዓኺ ጥራይ እየ ዝደሊ፣ ኢሉ ብድሕሪኡ ኢዱ እናዘርግሐ፣ ዳዊት ይበሃል፣ ግን ቀረብተይ ዴቭ ስለ ዝብሉኒ ብኡ ክትጽውዕኒ ትኽእሊ ኢኺ በለኒ። ሜሮን ይበሃል ኢለ ዝዘርግሐለይ ኢዱ ጨበጥኩ። ካብታ ምሸት እቲኣ ጀሚሩ ምስ ዳዊት ዘለኒ ሕቡእ ርክብ ካብ ቁጽጽረይ ወጻኢ ኮይኑ ከም ሓዊ ክላባዕ ጀመረ። ርክብና ድማ ካብቲ ምስ ሰሎሙን ዝነበረኒ ፈጺሙ ዝተፈልየ ነበረ። ምስኡ ክኸውን ከለኹ እታ ምስ ሰሎሙን ክትከውን ከላ ህድእቲ መንፈሳዊት ሜሮን ይረኽባ ኣይነበርኩን። እታ ዕብዳን ስጋዊ ስምዒትን ጥራይ ተቐድም ሜሮን ትፍጠር ነበረት። ዳዊት ናብ ክቡር ቦታታት ብምውሳድ የዘናግዐኒ። ኣብ ክቡራት ሆቴላት ነሕልፎም ምሸታት፣ እቶም ሃንደበት ሳርፕራይዝ ዝገብረኒ ናይ መገሻ ጉዕዞታት፣ እቲ ዘየቋርጽ ህያባት ንህይወተይ ፍስሃ ፈጢርለይ ነበረ። ዳዊት ካብ ሰሎሞን ዝፈልዮ መንፈሳዊ ወይ ናይ መጻኢ ሓዳር ውላድ ዝበሃሉ ዕላላት ኣይፈቱን። ንሱ ብዛዕባ ሕጂ፣ ብዛዕባ ሎሚ ምሸት ጥራይ እዩ ዝሓስብ። ኣነ ድማ ኣብ ዓራት ብዝነበረኒ ፍሉይ ክእለት፣ ድልየቱ ካብ ዝሓስቦ ንላዕሊ ብምምላእ፣ ካባኺ ወጻኢ ካልእ ጓል ክርኢ ኣይክእልን እየ ክሳብ ዝብለኒ ብጥበብ እየ ኣደንዚዘዮ ነይረ። ኣብ ክልተ ዝተፈላለየ ዝምድና ፍቕሪ ንክቕጽል፣ ነዚ ክልተ ፍቕሪ ንኽመርሕ ኣዝየ በላሕን ጥንቅቕትን ክኸውን ነይርኒ። ስለዚ ኸኣ ናይ ክልቲኦም መደባት ከየዋቕዓኒ፣ ንኽልቲኦም ብማዕረ ንምርካብ ጽቡቕ ገይረ ስትራተጂ ከውጽእ ጀመርኩ። ንሰሎሙን ዓርቢ ምሸት ኣብ ስራሕ ብጣዕሚ ትሕዝቲ ስለ ዝኾንኩ ክንራኸብ ኣይንኽእልን። ናይ መጻኢ ህይወትና ክንሃንጽ ገንዘብ የድልየና እዩ ሓቀይ ኢለ ብልኡም ቃላት እሓስዎ ነይረ። ንሱ ድማ ወላ ሓንቲ ከይተጠራጠረ ብየዋህነት፣ ሕራይ ፍቕረይ፣ ለባም ሰበይቲ ገዛኣ ብኢዳ እያ ትሃንጽ። ብዙሕ ኣይትድከሚ ጥራይ እምበር ናይ ምርኻብ ሽግር የብሉን ይብለኒ። ኣብቲ ትሕዝቲ እየ ዝበልኩሉ ምሸት ግን ምስ ዳዊት ኣብ ሆቴልን መዘናግዒታትን እየ ፊዕ ዝብል ነይረ። ዳዊት እውን ኣብ ቀዳማ ሰንበት፣ ሰንበት ንግሆ ክንራኸብ ዶ ናብ ሓደ ቦታ ክወስደኪ ደልየ ነይረ ኢሉ ክሓተኒ ከሎ ምኽንያት ፈጢረ ይሕስዎ ነበርኩ። ዋይ ዴቭ ሓወይ፣ ሰንበት ንግሆ ቤተ ክርስቲያን ክኸይድ ኣለኒ። ድሕሪኡ ድማ ምስ ኣደይ ክውዕል እየ። ሰንበት ኩሉ ግዜ ድሕሪ ቤተ ክርስቲያን ምስ ኣደይ ዘሕልፋ ዝፈትዋ መዓልቲ እያ፣ ይቕረታ ኣይትሓዘለይ ይብሎ ነይረ። ግና ሰንበት ምስ ኣደይ ዘይኮንኩስ ምስ ሰሎሞን ኮይንና ኣብ ኣፍ ልቡ ኣንተርኢሱ ጽቡቕ ዛንታታት ከም መጽሓፍ ይትርኸለይ። ብዛዕባ ናይ መጻኢ ሓዳርና ንመክር፣ ብዛዕባ ክንወልዶም ዝሓሰብናዮም ቆልዑት ክንዘራረብ ንውዕል ነበርና። ካብ ዕለታት ሓደ መዓልቲ ምስ ዳዊት ኣብ ካፈ ኮፍ ኢልና ከለና ሰሎሞን ደወለለይ። ዋላ እኳ እቲ ከተማ ሰፊሕ እንተኾነ ግን ዘጋጥም ስለ ዘይፍለጥ ከም ዝረኣየኒ መሲሉ ተሰሚዕኒ። ህርመት ልበይ ወሰኸ። ዳዊት ናብ ሽቓቕ ክሳብ ዝኸይድ ክጽበዮ ጸኒሐ። ብድሕሪኡ ናብ ሰሎሙን መሊሰ ደወልኩ። ሄለው ሰሎሙነይ፣ ሕጂ ኣገዳሲ ስራሕ ሒዘ ስለ ዘለኹ ደሓር ክድውለልካ ኢለ መልሱ ምስ ሰማዕኩ ብህጹጽ ቴሌፎን ዓጸኹዋ። ዳዊት ክምለስ ከሎ ስንባደይ ካብ ገጸይ ኣርሒቐ ክምስታይ ተመሊሱ። ወላ ሓንቲ ከም ዘይተፈጥረ ዕላል ቀጸልና። በዚ ጸወታ ዕግብቲ ዋላ ይንበር ግን እቲ ወጥሪ ሓደ ረባሺ ስምዒት የሕድረለይ ነበረ። ካብ መሓዙተይ እታ ብሕልፊ ዝቐርባ ሳራ ትበሃል መሓዛይ ጥራይ እያ ነዚ ምስጢረይ ትፈልጦ ነይራ። ሓደ መዓልቲ ኣብ ገዛይ ቡን እናሰተና ከለና እዚ ጉዳይ ኣልዓለትለይ። ሜሮን፣ እዚ ትገብርዮ ዘለኺ ነገር ክሳብ መዓስ እዩ ክቕጽል? ኢላ ሓተተትኒ ብሻቕሎት እናጠመተትኒ። እንታይ ማለትኪ ሳራ? ኢለ መለስኩላ ነቲ ጉዳይ ሸለል ብምባል። ሜሮን፣ ንኽልቲኦም ተታልልዮም ኣለኺ። ንሰሎሙን ከም ንጽህቲ ናይ መጻኢ በዓልቲ ቤቱ ትቐርብዮ፣ ንዳዊት ከም መሕለፊ ግዜን መዘናግዕን ትጥቀምሉ ኣለኺ። ምስ ክልተ ኣወዳት ብሓንሳብ ምዛር መወዳእትኡ ጥፍኣት ስለ ዝኾነ፣ እዚ ብሓዊ ምጽዋት እዩ ንዓይ። መወዳእትኡ ክፈልጡኺ ከም ዝኽእሉ ኣይርድኣክን ድዩ ኢላ ካብ ሻቕሎት ከይወጸት ሓተተትኒ። ኣነ ብኣንጻሩ እናሰሓቕኩ፣ ሳራ፣ ፈራሕ ኢኺ። ኣነ ክልቲኦም ስለ ዘድልዩኒ ክመርጽ ኣይክእልን እየ። ሰሎሙን ሓቀኛ ፍቕሪ ህበኒ። ንመጻኢ ሰለማዊ ናይ ሓዳር ህይወት ዝህበኒ ጽቡቕ ኣቦ ክኸውን ዝኽእል እዩ። ዳዊት ከኣ ገንዘብ ኣለዎ። የዘናግዐኒ፣ ውሽጣዊ ስምዒተይ ዝርዳእን ዘዕግበንን፣ ንሕጂ ዘለኒ ህይወት ወሳኒ እዩ። ስለምንታይ እየ ደኣ ሓዲኦም ሓዲገ ሓዲኦም ክመርጽ ዘለኒ? ክሳብ ዘይተተሓዝኩ ወላ ሓንቲ ሽግር የብሉን በልክዋ። ሳራ ብምግራም ርእሳ እናሓዘት፣ እዚ ስስዐ እዩ። እዛ ከተማ ወላ ገፋሕ ትኹን፣ ሓደ መዓልቲ ምስ ረኸቡኺ፣ እዚ ናይ ሓሶት ማስኬርያ ክቕንጠጥ እዩ። ደሓር ንኽልቲኦም ክትስእንዮም ኢኺ። ሕጂ ግዜ ከለኪ ግን ንሓዲኦም ምረጺ እሞ ነቲ ሓደ ብሰላም ተፈላለይዮ በለትኒ። ንሰሎሙን ገዲፈ ምስ ዳዊት ጥራይ ክኸውን ዘይሕሰብ እዩ። ምኽንያቱ ዳዊት ናይ ሓዳር ሰብ ስለ ዘይኮነ፣ ጽባሕ ሓዳር ገይረ ክኣልየኒ ይኽእል እዩ ዝብል እምነት የብለይን። ንዳዊት ሓዲገ ምስ ሰሎሙን ጥራይ ክኸውን እውን ኣይክእልን እየ። ሰሎሙን እዚ ሕጂ ምስ ዳዊት ዘሕልፎ ዘለኹ ምቾት ክህበኒ ኣይክእልን። ስለዚ ምስ ሰሎሙን ዝምርዓወላ ዕለት ክሳብ ትበጽሕ ንኽልቲኦም ብጥንቃቐ ክሕዞም እየ። ክልቲኦም ኣይፈልጡን፣ ክሕዙኒ ኣይክእሉን እዮም በልክዋ ብርእሰ ምትእምማን። እቲ ብትዕቢት ዝተዛረብክዎ ግን ነዊሕ ኣይጸንሐን። እቲ ምስጢረይ ዝኽሽሐሉ ዕለት እንዳቐረበ ይመጽእ ነበረ። ከም ዝሓሰብክዎ ወይ ከም ተንኮለይ እቲ ጸወታ ክሳብ መወዳእታ ክቕጽል ኣይከኣለን። ሓደ ሰንበት ኩሉ ነገር ተገልጸ። እታ ሰንበት ንግሆ ከም ወትሩ ብጽቡቕ እዩ ጀሚሩ። ምስ ሰሎሙን ኣብ ሓደ ካብ ከተማ ወጻኢ ዝርከብ ቦታ በጺሕና ምስ ተመለስና፣ ድሕሪኡ ናብ ሓደ ዓብዪ ውራይ መርዓ ክንከይድ ተቋጺርና ኔርና። ቅድሚ ሒደት መዓልታት ደዊሉ እዩ፣ ሰንበት ኣብ ሆቴል ዝግበር ናይ ቀረባ ዘመደይ መርዓ ኣሎ፣ ሒዘኪ ስለ ዝኸይድ ዝኾነ መደብ ከይትሕዚ፣ ኣብኡ ምስ ኩሎም ስድራ ቤተይ ከላልየኪ ደልየ ኣለኹ ኢሉኒ ነይሩ። ኣነ ድማ በዚ ኣጋጣሚ ንስድራ ቤቱ ከላልየኒ ምድላዩ ከም ዓቢ ዓወት ቆጺረዮ። ኣዝየ ተሓጒሰ ተሰማማዕኩ። ካብቲ ዝኸድናዮ ቦታ ምስ ተመለስና፣ ናብ ውራይ ክንከይድ እቲ ዝበለጸ ክዳነይ ኣዳልየ ክኳሓሓል እናበልኩ ከለኹ፣ ሰዓት 11 ናይ ቀትሪ ዳዊት ደዊሉ፣ "ሄለው ፍቕረይ፣ ከመይ ሓዲርኪ?" በለኒ። ድምጹ ከም ወትሩ ልኡም ነበረ። "ጽቡቕ ሓዲረ ደቨይ፣ ከመይ ኣለኻ ንስኻ?" በልክዎ፣ ኣብ ቅድሚ መስትያት ኮፍ ኢለ ምስለይ እናረኣኹ። "ኣነ ደሓን እየ፣ ሎሚ ሰንበት ስለ ዝኾነ ንዓኺ ዝኸውን ሓደ ነገር ክንገዝእ፣ ብድሕሪኡ ናብ ሓደ ቦታ ሒዘኪ ክኸይድ ደልየ ነይረ" በለኒ። ዋላ እኳ እቲ ንዓኺ ዝኸውን ነገራት ክንገዝእ ዝብል ዘረባ ምስ ሰማዕኩ ሃሪረ እንተነበርኩ፣ ግን ምስ ሰሎሙን ዘለኒ መደብ ክስርዞ ፈጺመ ኣይክእልን እየ። ስለዚ ንዳዊት ክረኽቦ ከም ዘይክእል ንምእማን ሓሶት ክፈጥር ነይርኒ። ነቲ ምኽንያት ክፈጥር ከኣ ሰከንድታት ኣይወሰደለይን። ድምጸይ ቀይረ ከም ዝሓመምኩ መሲለ ሰዓል ሰዓልኩ። ደስ ምበለኒ ነይሩ፣ ግና ሕጂ ንእሽቶ ተጸሊእኒ ኣብ ዓራት ደቂሰ ኣለኹ። እንድዒ ካብ ገዛ ክወጽእ ዝኽእል ኣይመስለንን። ከይትግረም ከኣ ክድውለልካ እናሓሰብኩ እየ ጸኒሐ ኢለ ሓሰኽዎ። ዋይ ፍቕረይ፣ ኣነ ዘይሓመልኪ፣ እንታይ ኮንኪ? ናብ ሕክምና ክወስደኪ ዶ ክመጽእ? ወይስ መግቢ ጥራይ ሒዘልኪ ክመጽእ? በለኒ ዳዊት እናተሻቐለ። ኣይፋልካን ዴቭ፣ ኢለ ብቓንዛ እናተሰከፍኩ፣ መድሃኒት ወሲደ ኣለኹ። ሕጂ ዕረፍቲ ጥራይ እዩ ዘድልየኒ። ንእሽቶ ክድቅስ እሞ ናይ ምሸት ምስ ተንሳእኹ ባዕለይ ክድውለልካ እየ። በጃኻ ንስኻ ዋላ ምስ መሓዙትካ ወጺኻ ተዘናጋዕ፣ ስለይ ብዙሕ ኣይትጨነቕ። ደሓን እየ ዘለኹ በልክዎ። ሕራይ ሽኮረይ፣ ደሓን ክትኮኒ ተስፋ ይገብር። ኣይትጨነቒ ድማ ባዕለይ ደሓር ክድውለልኪ እየ ኢሉ ብፍቕሪ ተሰናቢትኒ። ቴለፎን ምስ ዓጸኽዋ ብናይ ተዋስኦ ክእለተይ ፍሽኽ እናበልኩ፣ ኩሉ ኣብ ትሕቲ ቁጽጽረይ እዩ ኢለ ንነብሰይ ኣእመንክዋ። ኣጋ ምሸት ሰዓት 4 ምስ ኮነ ሰሎሙን ናብቲ ውራይ ክወስደኒ ታክሲ ሒዙ መጸ። ፋሽን ዝነበረት ዳዊት ዝገዝኣለይ ጽብቕቲ ሽፎን ተኸዲነ፣ ጸጉረይ ተሰሪሐ፣ ብሜክኣፕ ተሰሊመ ነበርኩ። ሰሎሙን ምስ ረኣየኒ፣ "ዋው፣ ንስኺ ዲኺ እታ መርዓት?" ኢሉ ብዋዛ ኣድንቖቱ ገለጸለይ። ናብቲ መርዓ ምስ ኣተና፣ እቲ ቦታ ብዲኮር ተሰሊሙ፣ ብሙዚቃን ብጽቡቕ ዝተኸድኑ ሰባት ደሚቑ ነበረ። ሰሎሙን ኢደይ ሒዙ ብኹርዓት ኣብ ማእከል እቲ ኣዳራሽ ንቕድሚት ናብቲ መርዑት ዝነበሩሉ መድረኽ ክስጉም ጀመርና። ኣብ ቅድሚት ምስ በጻሕና ድማ፣ "እዚኤን ኣሞታተይ እየን፣ እዚ ድማ ወደኮይ እዩ" እናበለ ምስ ዝረኸቦም ኣዝማዱ ከላልየኒ ጀመረ። ኣነ ድማ ከም ሓንቲ ምስኪን ርእሰይ ደፊኤ ፍሽኽ እናበልኩ ሰላምታ እህብ ነበርኩ። "ሜሮን፣ ንዒ እስከ ምስ ደቂ ሓትነታተይ ድማ ከላልየኪ" ብልክዕ ምስ ደቂ ሓትነታተይ ክንድቲ ምቅርራብ ስለ ዘይብልና ብዙሕ ኣይንራኸብን" በለኒ ሰሎሞን ኣብ ጥቓ መድረኽ ናብ ዝነበረ ጠረጴዛ እናመርሐኒ። ናብቲ ጠረጴዛ እናቐረብና ምስ ከድና ሓደ ዝፈልጦ ዝመስለኒ ወዲ ድሕሪቱ ሂቡና ኮፍ ኢሉ ምስ ረኣኹ እንታይ ከም ዝኾንኩ ሰጋእ በልኩ። ሰሎሞን ንኹሎም ሰላም እናበለ ነቲ ጽቡቕ ክዳን ዝተኸድነ ወዲ ኣብ መንኮቡ ትንክፍ ኣቢሉ፣ "ወዲ ሓትነይ ከመይ ኣለኻ?" በሎ። እቲ ወዲ እናተንስአ ናባና ገጹ ምስ ጠመተ፣ ኣዒንተይ ንዝርእያኦ ክኣምና ኣይከኣላን። እግረይ ዝለመሰ መሲሉ እናተሰምዐኒ ክወድቕ በልኩ። እቲ ወዲ ዳዊት እዩ ነይሩ። ሰሎሞንን ዳዊትን ብዙሕ ቅርበት ዘይብሎም፣ ብስራሕን ብናብራን ምኽንያት ብዙሕ ዘይራኸቡ ደቂ ሓትነታት እዮም ነይሮም። እዚ ድማ ኣነ ፈጺመ ዘይፈልጦ ዝነበርኩ ዝተሓብአኒ ነገር እዩ። ሰሎሞን ንዳዊት ብፍሽኽታ ሓቒፉ ሰላም ድሕሪ ምባል፣ "እንቋዕ ኣብ ደሓን መጻኻ፣ እንቋዕ ብሰላም ተራኸብና" በሎ። ዳዊት ንዓይ ካብ ዝርኢ ንደሓር ኣብ ገጹ ዝነበረ ፍሽኽታ ብሓንሳብ ጠፊኡ ነበረ። "ቅድሚ ሒደት ሰዓታት ብቓንዛ ሰንየ ኣዝየ ሓሚመ ኣለኹ። ካብ ዓራት ክትንስእ ኣይክእልን ኢለዮ ከም ዘይነበርኩ፣ ሕጂ ንሱ ዝገዝኣለይ ሽፎን ተኸዲነ ምስ ወዲ ሓትንኡ ኣብ ቅድሚኡ ጠጠው ኢለ ክርእየኒ ከሎ፣ ከመይ ከም ዝደንጸዎ፣ ከመይ ከም ዝሰንበደ ሕጂ ክነግረኩም ኣይክእልን እየ። ኣነ እቲ ኩነታት ከመይ ከም ዝነበረ ንምግላጽ ሕጂ እውን ይኸብደኒ እዩ። እቲ ዝስማዕ ዝነበረ ሙዚቃ ጸጥ ኢሉ፣ ኣነ ዝኽወለሉ ቦታ ሓርቢትኒ መንፈስ ኮይነ ክስወር ተመንየ ነይረ።" ዳዊት ብዝተደናገረ ድምጺ፣ "ሜሮን፣ ኣነ ሓሚመ ኣብ ዓራት ኣለኹ ዶ ኢልክኒ ኣይነበርክን? ደሓር ከኣስ ምስ ሰሎሞን ኣበይን መዓስን ኢኹም ትፋለጡ?" ኢሉ ሓቲትኒ ዝደንጸዎ ይመስል። ሰሎሞን ብወገኑ ኣብ መንጎይ ኣብ መንጎ ዳዊትን ዘሎ ርክብ ስለ ዘይፈልጥ እናተገረመ፣ "ክልቴኹም ከ ቅድሚ ሕጂ ትፋለጡ ዲኹም?" ኢለ ሓቲቱ ቅጽል ኣቢሉ፣ "ዳዊት፣ ሜሪ ኣፍቃሪተይ እያ። ምስ ስድራ ኣዝማድ ከላልያ እየ ሒዘያ መጺኤ" በሎ ፍሽኽ ኢሉ እናተሓጎሰ። ዳዊት ብኣሽካዕላል እናሰሓቐ፣ "ኣፍቃሪትካ? ሰሊ ሓወይ፣ እዚኣ እኮ ናተይ ኣፍቃሪት እያ። ሎሚ ናብዚ ውራይ ሒዘያ ክመጽእ ሓሲበ፣ ሓሚመ ኢላ ካብ ገዛ ከም ዘይትወጽእ ዝነገረትኒ ንሳ እያ። ሓቂ ኣይኮነን ድዩ ሜሪ?" ኢሉ ሓተተኒ። ኣብታ ህሞት እቲኣ ንዓመታት ዝተሃንጸ ሓሶት ምትላልን ተቓሊዑ ብሓንሳብ ፈረሰ። መልሲ ከይሃብክዎም ርእሰይ ደፊኤ ጥራይ ስቕ እንክብል፣ ክልቲኦም ኣዒንተይ ተኸፊቱ፣ ኩሉ ክበርሃሎም ጀመረ። ንኽልቲኦም ብኸመይ ክጻወተሎም ከም ዝጸናሕኩ ተረድኡ። "ኣንቲ መልስልና እባ" በለኒ ዳዊት ቁጥዕ ኢሉ። ኣነ ወላ ሓንቲ ቃል ከውጽእ ኣይከኣልኩን። ንብዓት ብኣዒንተይ ዘረር እናበለ፣ "ሰሎሙን፣ ዳዊት፣ ሓደ ነገር ክገልጸልኩም" ኢለ ክዛረብ ፈተንኩ። ዳዊት ዓው ኢሉ፣ "እንታይ ክትገልጸልና ሜሮን?" በለኒ ካብቲ ሙዚቃ ንላዕሊ ብዝስማዕ ድምጺ እናጨደረ። "ንኽልተ ደቂ ሓትነታት ከተታልሊ ከም ዝጸናሕኪ ዲኺ ክትገልጺ? ንስኺ ሓንቲ ጠላም ኢኺ። ናይ በይንኻ እየ እናበልኪ ብገንዘበይ ክትጻወቲ ጸኒሕኺ። ሕጂ ግን መንነትኪ ተቓሊዑ እዩ። ሰራቒት" ኢሉ ክሃርመኒ ኢዱ እንከልዕል ሰሎሙን ኢዱ ሒዙ ደው ኣበሎ። ብጓሂ ርእሱ እናነቕነቐ ድማ፣ "ኣነ ብምሉእ ልበይ ኣፍቂረኪ፣ ምሉእ እምነተይ ሂበኪ ነይረ ሜሮን። ለከ ንስኺ ግን እታ ኣነ ዝሓስባ ሰብ ኣይኮንክን። ንስኺ ሓሳዊትን መታለሊትን ኢኺ ነይርኪ" በለኒ። ዳዊት ናብቲ ናይ ኣዳራሽ መውጽኢ ማዕጾ እናመልከተ፣ "ዳግማይ ገጽኪ ክርእየኪ ኣይደልን እየ። ሕጂ ውርደት ከይወሰኽኪ ሰላሕ ኢልኪ ውጺ" ኢሉ ከም ከልቢ ሰጎገኒ። ሰሎሙን ድማ ወላ እኳ ብዓይኒ ርህራሄ ይጥምተኒ እምበር ግን ንይቕረታ ዝኸውን ቦታ ኣይነበሮን። ርእሰይ ደፊኤ ብሕንከት ካብቲ ኣዳራሽ እንክወጽእ ጽንሕ ኣይበለንን። ንኹሉ ብብልሓተይ ከም ዝቋጻጸሮ ርግጸኛ ከም ዘይነበርኩ፣ ኣብ መወዳእታ ንኽልቲኦም ስኢነ፣ ክብረተይን ፍቕረይን ከሲረ። እቲ ንሳራ መሓዛይ ዝበልክዋ፣ ንኽልቲኦም ክቋጻጸሮም እየ ዝብል ትምክሕተይ ከም ትኪ በነነ። ፍቕሪ ብሓሶትን ብጥልመትን ኣይህነጽን። ዘይናቱ ዝደሊ ከም ሳእኒ ይበሊ ከም ዝበሃል፣ ምስላ ወላዲ ብህርፋን ንኽልቲኦም ክሕዝ እንክብል ንኽልቲኦም ከሲረዮም። እቲ ናይ ንእስነት ጌጋይ ዓቢ ትምህርቲ ምሂሩኒ እዩ። ደዊለሎም ቴለፎን ክቕበሉኒ ፍቓደኛታት ስለ ዘይነበሩ እምበር፣ ንኽልቲኦም ይቕረታ ክሓቶም ፈቲነ ነይረ። ንእስነት ዕዳ ኩሉ ምሂሩኒ እዩ። ኣብዚ ሕጂ ሰዓት ግን ብሕሉፍ ጌጋይ ንነብሰይ እንዳወቐስኩ፣ ከም ቀደም ዘይኮነስ ሓቀኛ ኣፍቃሪ ኣብ ምድላይ ይርከብ ኣለኹ። ዛንታ ሜሮን ነዚ ክትሰምዕዎ ዝጸናሕኩም መስል፣ ሼር፣ ሳብስክራይብ ብምግባር ኣባላት ስድራ ቤት ኩኑ። ንስኻ ኣብ ቦታ ሰሎሞን ወይ ዳዊት እንተትኸውን ንሜሮን ዕድል ምሃብካዮ ዶ ወይስ ክልቲኦም ዝወሰንዎ ልክዕ እዩ? ሓሳብኩም ኣብ ቦታ ኮመንት ተጽሒፍኩም ኣዝዩ ደስ ይብለና። ካልእ መዓልቲ ብኻልእ ትሕዝቶ ክሳብ ንራኸብ ጸጽቡቑ ንዓኹም። ዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍኪ ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንግሆ ንርኢ ሳልስታ። ኣታ እንታይ ከበሉ እንዳባ ሳልስታ፣ ንርኢ ሳልስታ እንታይ ክኽብሉ። ኣብቲ ጸላም ሃሰው ኢለ ዝጻብኣኪ ክደሊ፣ ክንደይ ተሓናኺለ ተጻይኪ ከለሊ፣ መስለኒ ውሽጥኺ ኣሎ ጻዕዳኺ በላሊ። መስለኒ ውሽጥኺ ኣሎ ጻዕዳኺ በላሊ። መስለኒ ውሽጥኺ ኣሎ ጻዕዳኺ በላሊ። መቕርብ ኣይሓዘትን ዝኾናላ፣ ጽርኣት ብምስዳ ሻምኖ ዝብላላ፣ መሶብ ተሰኪመን ሻምኖ ዝብላላ፣ ጽራይ ዝሓትማላ ደፊአን ሓተላ። ምሂር ክትመርዓት በቒቕኪ እምብዛ፣ ውራይ ክትሓምዩ ከሊእክዮ ላዛ። ተዋረድና ኢሎም ሰብ ገዛ፣ ተዋረድና ኢሎም ኮርዮም ሰብ ገዛ። ብኸበሮ ዓርኪ ጓይላ ምስ ዓመረ፣ ምስቲ ጎበዝ ማይ ቤት ዓንዲ ዳስ ዘትረረ፣ መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶ መዓር ሂብካ ዕረ። መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶ መዓር ሂብካ ዕረ። እስክታ ኣውሎ ኣውሎ ሰዶይ፣ እስክታ ኣውሎ ኣውሎ ሰዶይ፣ እስክታ ኣውሎ ኣውሎ ሰዶይ፣ እስክታ ኣውሎ ኣውሎ ሰዶይ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍኪ ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንግሆ ንርኢ ሳልስታ። ኣታ እንታይ ከበሉ እንዳባ ብሳልስታ፣ ንርኢ ብሳልስታ እንታይ ከበሉ፣ ኣታ እንታይ ከበሉ እቶም እንዳባ ብሳልስታ፣ ንርኢ ብሳልስታ እንታይ ክኽብሉ።